ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ብዛዕባ እስራኤል ኣብ ጉዳይ ሓማስን ኢራንን ኣብ ውጥን መጥቃዕቲ ሓማስ እጃማ እንታይ እዩ ዝብል ዳህሳስ ናባኹም ክንብሎ ኢና። ክሳብ ፍጻመ መደባትና ምሳና ክትጸንሑ እንዳሓተትና፣ ሳብስክራይብ ከምኡውን ናይ ደወል ምልክት ብምጥዋቕ ስድራና ንክትኾኑ ብኣኽብሮት ንሓተኩም። ሰናይ ጻንሖት። ሓማስ ኣብ ርእሲ እቲ ብቐዳም ኣብ ሓያሎ ከባቢታት እስራኤል ኣሽሓት ሮኬታት ብምዝናብ፣ ካብ ካልእ እዋን ብዝተፈለየ ንዕጡቓቱ ናብ እስራኤል ብምእታው ከቢድ ዕንወት ኣውሪዱ ይርከብ። ተሳትፎ ቀንዲ ጸላኢት እስራኤል ዝኾነት ኢራን ዝምልከት ሕቶታት ክለዓል ግድን ኮይኑ ይርከብ። ኣብ ዎል ስትሪት ጆርናል ዝወጸ ጸብጻብ፣ ስሞም ዘይተረቑሑ ኣባላት ሓማስን ምንቅስቓስ ኣብ ሊባኖስ ዝርከቡ ጉጅለ ህዝቡላህን ብምጥቃስ፣ ኢራን ቅድሚ ሓደ ሰሙን እቲ መጥቃዕቲ ክፍጸም ኣንቂዳ እያ ዝብል ይርከቦ። ድሒሩ ግን ኣብ ዋሽንግተን ዝርከብ ላዕለዋይ በዓል ስልጣን ምክልኻል ኣሜሪካ ኣብቲ መጥቃዕቲ ተራ ኢራን ዝምልከት ክስታት ዘረጋግጽ መርትዖ የብልናን ኢሉ። ሓቅነቱ ብዘየገድስ እዚ ጉዳይ ግን ሓደገኛ ይመስል። ድሕሪ እቲ መጥቃዕቲ ኢድ ኢራን ከም ዘሎ እንተተቓሊዑ፣ እቲ ግጭት ናብ ዞባዊ ኲናት ክሰፍሕ ዓቢ ተኽእሎ ኣሎ። መራሕቲ ኢራን ነቲ መጥቃዕቲ ክጽንብሉን ክንእዱን እኳ እንተተራእዩ፣ ነቲ ኢድ ኣለዎም ዝብል ክሲ ግን ነጺጎሞ ይርከቡ። ሚኒስትሪ ጉዳያት ወጻኢ ኢራን ነቲ ምስ ተራ ኢራን ዝተኣሳስር ክስታት ኣብ ፖለቲካዊ ምኽንያት ዝተመርኮሰ እዩ ክብል ገሊጹ። ኢራን ኣብ ውሳነ ካልኦት ሃገራት ኢዳ ከም ዘይተእቱ እቲ ወሃቢ ቃል ወሲኹ ገሊጹ። እዚ ማለት ግን ኢራን ኣብቲ ውጥን ኣይትሳተፍን ማለት ኣይኮነን። ኣሜሪካ ብድሕሪ እቲ መጥቃዕቲ ኢራን ከም ዘላ ክሳብ ሕጂ መረጋገጺ ከም ዘይረኸበት እያ ትገልጽ። ይኹን እምበር፣ ጸሓፊ ጉዳያት ወጻኢ ኣንቶኒ ብሊንከን ብርግጽ ዝጸንሐ ሱር ዝሰደደ ዝምድና ከም ዘሎ ኣመልኪቱ። መንግስቲ ኢራን ንነዊሕ ዓመታት ሓንቲ ካብተን ቀንዲ መወልቲ ሓማስ ኮይና፣ ፋይናንሳዊ ሓገዝን ሮኬትን ዝርከቦ ሰፊሕ ኣጽዋር ከም እትህብ ይዝረብ። እስራኤል ኣብታ ሕጊ ኣልቦነት ዝሰፈና ሓውሲ ደሴት ሲናይ ዝርከቡ ኣሰጋገርቲ በደዊን ዘሳትፍ ኢራን ናብ ቃዛ እተግዕዘሉ መስመራት ቀረብ ንምትዕንቓፍ ዓመታት ኣሕሊፋ እያ። እዚ ንሱዳንን የመንን እውን ዘሳትፍ ንምንቅስቓስ ኣብ ከባቢ ቀይሕ ባሕሪ ዝርከባ መራኽብ ዝምልከት እንኮላ እዩ። ኢራን ሓንቲ ካብተን ቀንዲ ጸላእቲ እስራኤል ብምዃና ፍሉይ ረብሓ ከም ዘለዋ እዩ ንጹር እዩ። ኣብ ትካል ስለያ ወጻኢ እስራኤል ሞሳድ ላዕለዋይ ሓላፊ ዝነበረ ሃይም ቶመር ኣብ ዝሃቦ መብርሂ፣ ኢራን ኣብቲ ውሳነ ተሳቲፋ እያ ኢልካ ንምሕሳብ ዝተጋነነ ነገር ኣይኮነን ምበልኩ ክብል ተዛሪቡ። እዚ ኢራን ኣብ መንጎ እስራኤልን ስዑዲ ዓረብን ውዕል ሰላም ክፍጸም እዩ ንዝብል ጸብጻባት ዝሃበቶ ምላሽ እዩ። ሚስተር ቶመር፣ ኢራን ብሓቂ ነቲ መጥቃዕቲ ኣዚዛ ዝብል ሓሳብ ግን ህጹጽነት ዝመልኦ ኮይኑ ከም ዝረኸቦ ገሊጹ። ርግጽ ኢራን ንሓማስ ቀንዲ መዋሊት ኣጽዋር ምዃና ሓቂ እዩ። ኣብ ሶርያ ዋላ እውን ኣብ ኢራን ከይተረፈ ወታደራዊ ስልጠና ትህቦም እያ ኢሉ። እስራኤል ኣብ ዝሓለፉ ኣዋርሕ ምንቅስቓስ ሰበ ስልጣን ሓማስ ክትከታተል ከም ዝጸንሐት ብምጥቃስ፣ ከም በዓል ሳልሕ ኣል ኣሩሪ፣ ሓላፊ ወታደራዊ ክንፊ ናይቲ ውድብን ካልኦት መራሕቲ ሓማስን ዝኣመሰሉ ሰባት ኣብ መንጎ ሊባኖስን ኢራንን ከመላለሱ ምስ ላዕለዋይ መራሒ ኣያቶላህ ከይተረፈ ኣኼባታት ክገብሩ ርኢና ኢሉ። እዚ ናይ ቀረባ ዝምድና ግን ነቲ መጥቃዕቲ ዝተፈጸመሉ ግዜ ንምግላጽ እኹል ከም ዘይኮነ ሚስተር ቶመር ገሊጹ። ሓማስ ነቲ ኣብ እስራኤል ዘሎ ውሽጣዊ ጎንጽታት ክምዝምዞ ዝደለየ እዩ ዝመስል ብምባል፣ ኢራን ንኹሉ ሎጂስቲካውን ወታደራውን መዳያት ትቕጽሎን ትድግፎን እያ። እንተኾነ እቲ ውሳነ ብውሕዱ 75 ሚእታዊት ብመሪሕነት ሓማስ ዝተዋህበ እመስለኒ። ኣብ ተልኣቪቭ ዩኒቨርሲቲ ክኢላ ኢራን ራዝ ዚምት እውን ምስዚ ይሰማማዕ ኢሉ። እዚ ዛንታ ፍልስጤም እዩ ክብል ሎሚ ኣብ ማሕበራዊ መራኸቢታት ጽሒፉ። ብመሰረት ጸብጻብ ዎል ስትሪት ጆርናል፣ ኢራን ኣብ ዝሓለፈ ሶኒ ኣብ ቤይሩት ኣብ ዝተኻየደ ኣኼባ ኣወታዊ መልእኽቲ ኣሕሊፋ እያ። ስሞም ዘይተጠቕሰ ምንጭታት ሓማስን ህዝቡላህን ነታ ጋዜጣ ከም ዝሓበርዎ፣ መኮንናት እስላማዊ ሓለዋ ሰውራ ኢራን ካብ ነሓሰ ጀሚሮም ኣብ ጎኒ ሓማስ ብምዃን ነቲ ቀዳም ዝተኻየደ ዝተሓላለኸ ስርሒት ኣየር፣ ምድርን ባሕርን ኣብ ሓደ ንምውሃድ ከም ዝሰርሑ ሓቢሮም። ቪድዮታት መጥቃዕቲ ሓማስ ካብቲ እቲ ትካል ኣብ ዝሓለፈ እዋን መብዛሕትኡ ግዜ ኣብ ከባቢ ምድረ በዳ ቃዛ ዝርከብ ጸጥታዊ ሓጹር እስራኤል ንምስባር ዝገበሮ ፈተነታት ኣዝዩ ዝዛይድ ደረጃ ምዕቡልነት ከም ዘመልክት ይሕብሩ። ብሓንሳብ ሮኬታት፣ ሰብ ኣልቦ ነፈርትን እቲ ውጥን ናይቲ ስርሒት ምናልባት ንዩክሬን ይኹን ካልኦት ኣብ ቀረባ እዋን ዝተራእዩ ኣብነታት ምውሃድ ውግእ ከም ዘጽንዑ ይሕብር። እቲ ውሳነ መጥቃዕቲ ግን ብሓማስ ካብ ክውንነት ፍልስጤም ዝነቐለ ኣብ ረብሓታቱ ዝተመርኮሰን ኢሉ። ሓማስ ሓገዝ ኢራን ተጠቂማ ድያ? ኢራን ኣብዚ ስጉምቲ ድሌት ኣለዋ ድዩ? ሓማስ ንዝሰርሕ ፍቓድ ኢራን የድልያ ድዩ ዝብል ግን ገና ዘይተመለሰ ግድላት ኮይኑ ይርከብ። ሓማስ ንሓያሎ ዓመታት ፍሉይ ኣሃዱታቱ ከማዕብል ምጽንሑ በዓል ስልጣን ሞሳድ ነበር ሃይም ቶመር ይዛረብ። ሕጂ እውን ልዕሊ እቲ ዝጸንሐ ዓቕሞም ኣርእዮም እንኮላ እዮም ኢሉ። ሕጂ ሰበ ስልጣን እስራኤል ቀጻሊ እንታይ ከም ዝኸውንን ተሳትፎ ኢራን ዝያዳ ጉሁድ ክኸውን ይኽእል ድዩ ኣይክእልን ኣብ ምፍላጥ ንሰሜንን ደቡብን ይጥምቱ ኣለዉ። መሓዛ ኢራን ዝኾነ ህዝቦላህ ኣብ ሊባኖስ ድሮ ክልተ ንኣሽቱ መጥቃዕትታት ናብ ብእስራኤል ዝተጎብጠ ግዝኣት ጎላን መጥቃዕቲ ኣካይዱ ኣሎ። ሰራዊት እስራኤል እውን ኣብ ውሽጢ ሊባኖስ ንዝርከቡ ዒላማታት ንምውቃዕ ነፈርቲ ውግእ ከም ዝተጠቀመ ይገልጽ። ስርሒት ሓማስ ኣብ ማእከላይ ምብራቕ ክውንነት ዝቕይር ፍጻመ ኮይኑ፣ ኢራን ካብቲ ክትገብሮ ዝጸንሐት ቀጻሊ ደገፍ ንምውሃድን ናብ ዝያዳ ቀጥታዊ ተሳትፎ ክትሰጋገር ከገድዳ ይኽእል እዩ። ብፍላይ ምላሽ እስራኤል ንሓማስ ርኡይ ስግኣት እንተኾይኑ ይብል ሚስተር ራዝ። ዝኸበርኩም ተኸታተልቲ፣ ንሎሚ ዝበልናዮ መደብ እዚ እዩ ነይሩ። ደጊምና ምሳና ብምጽናሕኩም ብልቢ ነመስግን። በብዘለኹሞ ሰላም።